I am Ebony Obsidian, and I am of Eritrean descent. I saw myself actually on a billboard in Times Square. I used to... Attention! Soldiers! ባንዴራ ኤርትራ ተጎሊቢባ ገለ ካብ ባህሊ ሃገረይ ብምባል ደስ ዝብላ ባህሊ ኤርትራ ዝገልጽ ቪድዮ ምዝርግሕት ልቢ ኤርትራውያን ብሓጎስ ከም ዝምላእ ገይራ ከም መርኣያና ይዘኸኣ ህቡባት ድምፃውያን ሃገርና ሓዊስካ ጸለውቲ ነጠፍቲ ማሕበራዊ መራኸቢታት ኣብ ገጻት ማሕበራዊ መራኸቢታት ምስጋና ሰንዮም ንቪድዮ ዛ ኮኸብ ተዋሳኢት ዘ 6888 ዝኾነት ኤርትራዊት ኣሜሪካዊት ክዝርግሖ ተራዮም ኣብ ኣስታት $70 ሚልዮን ባጀት ዝወድአት ናይ ኩናት ድራማ መሪሕ ጠባይ ሒዛ ተዋሲኣ እዛ ኣብ መላእ ዓለም ንዝርከቡ ኤርትራውያን ሓበን ፈጢራ እትርከብ ተዋሳኢት መን እያ? Ebony Obsidian, and I am of Eritrean descent. ኣብ ማንሃታን ናብ ዝርከብ ስቱድዮ ዊልያም ኢስፐር ብምኻድ ናይ ምውሳእ ስልጠና ቀርቢ ምውሳዳ ብዓውዲ ጋዜጠኛ ትምህርታት ተኸታቲላ ድሕሪ ዝወሰደቶ ስልጠና ሞያኣ ምውሳእና ተይላ ተተሓሒዛቶ ኣብ ደ ኣሜዚንግ ስፓይደር 2 ከም ናይ ተመራቂት ተማሃሪት ገጸ ባህሪ ሒዛ ክትዋሳእ እንከላ ቀፂላ ድማ ካብ 2015 ክሳብ 2019 በተኸታታሊ ኣፓንኪን ፓይ ዌር ሄርትስ ላይ $12 Words ካፒታል ኢንፌርኖ ማይ ብራዘርስ ኪፐር ኢፍ ቤል ስትሪት ኩድ ቶክ ስዊፕ The Vixens, Such a Deal, About the Peopleን ኣብ ዝብላ ፊልምታት ብብቕዓት ንዝተዋህባ ገጸ ባህሪ ተላቢሳ ምውሳኣ ይፍለጥ ንገለ ካብዘን ዝጠቐስናየን ኢቦኒ ኦብሲዲያን ዝሰርሓትለን ፊልምታት ኣብ 2018 ብባሪ ጀንኪንሰን ዝተጻሕፈትን ዝተዳለወትን ኣሜሪካዊት ፍቕራዊ ድራማ ኢፍ ቤል ስትሪት ኩድ ቶክ እትብል ፊልም ካብቶም ብማሕበር ሃይስት ፊልም ኣሜሪካ ዓመታዊ ዝወሃቡ ሽልማት ካብ 4 ግዛኣታት ኣሜሪካ ፍሎሪዳ፣ ጆርጂያ፣ ሲያትልን ዋሽንግተን ዲሲን ንብሉጽ ጉጅለ ዝወሃብ ሽልማት ሕጺት ክትከውን እንከላ ከምኡውን ኣብ 2019 ኣብ ሰርሓተን ፊልምታት ስዊፕ ሳች ኣዴልን ኣባውት ደ ፒፕል ዝብላ ኣብ ዝርዝር ብሉጻት ንሽልማት ዘቐረባ ፊልምታት ምንባርን ይግለጽ። ተዋሳኢት ኢቦኒ ማዕረ ናይ ፊልም ዕዮኣ ኸኣ ኣብ ዝተፈላለዩ ናይ ቴሌቪዥን ተኸታተልቲ ድራማታት ከም ታፍ ላቭ፣ አይ አም ሆሚሳይድ፣ ማስተር ኦፍ ናን፣ wu-tang አን አሜሪካን ሳጋ፣ ሲስታስን ሃንተርስን ዝተፈላለየ ገጸ ባህሪ ተላቢሳ ኣብ ቴሌቪዥናት ሃገራት ምዕራብ ጽቡቕ ኣድናቖት ካብ ዘትረፋ ተኸታተልቲ ድራማታት ከም ዝተሳተፈት ይፍለጥ። እዛ ኮኸብን ትስፍውትን ተዋሳኢት ብድሕሪዚ ናይ ኣስታት 10 ዓመታት ናይ ፊልም ጉዕዞኣ ኣብታ ብመገዲ ኔትፍሊክስ ኣብ ዓመተ 2024 ዝተዘርግሐትን ንከም ኬሪ ዋሽንግተን፣ ሱዛን ሳርዶን፣ ኦፕራ ዊንፍሬን ህቡባት ተዋሳኢት ሆሊውድ ኣካቲታ ዝተዓየየት ኣስታት $70 ሚልዮን ባጀት ዝወድአት ናይ ኩናት ድራማ The 6888 መሪሕ ጠባይ ሒዛ ተዋሲኣ ኮኸብ ተዋሳኢት ኢቦኒ ኦብሲዲያን ኣብ ኒው ፓልትዝ ኒውዮርክ ካብ ወለዳ ካብቶም ኣብ መላእ ኤርትራን ከባቢአን ዝርከባ ሃገራት ኣፍሪቃን ኣዝዩ ብዙሕ ተኸተልቲ ዘለዎም ኦርቶዶክሳዊ ሃይማኖት ዘለዎም ለባማት ኤርትራውያን ሓበሻ ስድራ ተወሊዳ ኣብ ናይ ማሕበራዊ መራኸቢ ኢንስታግራም ድሕረ ባይታኣ ናዲያ ይርጋለም፣ ዓባያ ኣብርህትን ዓባያ ለምለምን ስድራ ቤትን ወለዶን ኦብሲዲያን ንዓኣ ኣዝዩ ኣገዳሲ ምዃኑ ዘነጽር ዝጸሓፈቶ ጽሑፍ ሓደ መርትዖ ምዃኑ እዩ ዝግለጽ። ብዛዕባ 6888 ቅድሚ ሕጂ ወላ ሓንቲ ብዘይምፍላጠይ ብጣዕሚ ሕማቕ ተሰሚዕኑ ነይሩ ክትብል ተዋሳኢት ኢቦኒ ዝነበራ ድሩት ኣፍልጦ ብስምዒት ገሊጻቶ ንሳስ ዒባ ኣዝዩ ክፈልጥ እየ ዝደሊ ነይረ ነታ ገጸ ባህሪ ዝተዋህበትኒ ምስ ኣንበብክዋ ድማ ብዙሕ ነገር ተሰሚዑኒ ልቢ ወለድ እዩ ዝብል ሕቶ ኣልዒለ ክትብል እውን ገሊጻቶ ነይራ። እዚ ዛንታ ልቢ ወለድ ጥራይ ድዩ ኢለ ሓሲበ ነይረ እንተኾነ በቲ ስክሪፕት ዝለኣኸለይ ኣሜሪካዊ ተዋሳኢ ኣፍራይ ፊልምን ጸሓፊ ናይ ፊልም ስክሪፕትን ዝኾነ ታይለር ፔሪ ዝተጻሕፈትን ዝተዳለወትን ታሪኽ ምዃኑ ነቲ ኣብ ናይ ፈለማ ግዜ ዝነበረ ስምዒት ድሓር ድማ ናይታ ብብሉጽ ብቕዓታ ሰራሕታ ፊልም 6888 ስክሪፕት ምስ ኣንበበቶ ቀልጢፈ መረጋገጺ ረኸብኮ ክትብል ትገልጽ። ኣድናቖት ናይ ዘኸኸብ ተዋሳኢት ብፊልም 6888 ገና ኣብዚ ኣይብቃዕን እኳ ደኣ እዚ ተረሲዑን ኣብ ትሕቲ ምንጻፍ ዝተረግጸን ክፋል ታሪኽ ምዃኑን ድሕሪ 80 ዓመት ድማ መሊስና ንዓለም ነካፍሉ ኣለና ብምባል ነተን ብህይወት ዘየለዋ ወነንቲ ዝታሪኽ ዝኾና ደቂ ኣንስትዮ ድማ ቅድሚ ኩሉ ግዜ ዝግበአን መድረኽ ንህቦ ኣለና ክትብል ነቲ ብታይለር ፔሪ ዝተለኣኸላ ስክሪፕት ብዕምቆት ገሊጻቶ እቶም ኣብ እዋናዊ ዜናታት ፊልምን ቴሌቪዥንን ተመሲጦም ዘለዉ ድሮ ብዛዕባ እታ ተዓቢ ዘላ ኮኸብ ኢቦኒ ኦብሲዲያን
በዛ ሰለስተ ዓበይቲ ዓመታዊ ሽልማት NAACP ዝወሰደት ፊልም መን ምዃና ዘመስከረትሉ አጋጣሚ ክፈልጥዋ ከም ዝኽእሉ ማንም ዝስሕቱ ኣይኮነን። እዛ ኣሜሪካዊት ኤርትራዊት ተዋሳኢት መንእሰይ ሰላ ኣብ ከም ኢፍ ቤል ስትሪት ኮድ ተኩን ዉ ታንግ ኣን ኣሜሪካን ሳጋን ዝኣመሰሉ ፕሮጀክታት ፊልምን ናይ ቴሌቪዥን ድራማን ከም ቀንድን ተሓጋጋዚት ገጸ ባህርን ምልባሳ ንኣስታት 10 ዓመት ኣብ መስኮት ቴሌቪዥናት ክትመላለስ ድሕሪ ምጽናሓ ኣብዚ እዋንዚ ከም ናይ ገዛ ስም ደሚቓ ክትጽዋዕ ጀሚራ ኣላ። እታ ዳሕረዊቲ ብልጽትን ስራሕ ተዋሳኢት ኢቦኒ ዘ 688 ድሮ ኣብ መላእ ሃገር ኣብ ዝርከባ ምሩጻት ሲነማታት ንብዙሓት ኣድነቕታ ዝማረኸትን ኣብተን ቀዳሞት 4 ሰሙናት ኣብ ኔትፍሊክስ ድሕሪ ምዝርጋሓ 52.4 ሚልዮን ተዓዘብቲ ከም ዝረኸበትን ይፍለጥ። እዚ ድማ ምስክር ናይቲ ብዙሓት ተዓዘብቲ ነዛ ፊልም ኣብ ኔትፍሊክስ ኣብ 20 ታሕሳስ ነፈለማ እዋን ንኽትወፅእ ብትዕግስቲ ይጽበይዋ ከም ዝነበሩ ዘርኢ እዩ። ኦብሲድያን እዚ ኩሉ ስራሓት ክትቅበል ስለ ዝጸንሐት ሕጂ ድማ ምስ ከም በዓል ኬሪ ዋሽንግተንን ኦፕራ ዊንፍሬይን ዝኣመሰሉ ህቡባት ሰባት ንመሪሕነት ናይ ቴይለር ፔሪ ፊልምታት ብድፍረታ መሪሕ ኮይና ስለ እተገልግል ብዙሓት ደገፍታ ብዛዕባ ሃብታ ከገረሙ ጀሚሮም ምህላዎም እውን ይጥቀስ። እታ መንእሰይ ብዘለዋ ተውህቦ ናይ ተዋስኦ ሞያኣ ከምኡውን ሓያሎ ናይ መዋዓዊዒ ስራሕን ሽርክነትን ምስ ናይ ንግዲ ትካላት ኣብ ልዕሊ ናይ 10 ዓመታት ጉዕዞኣ ኣብ ናይ $1,000,000 ኣታዊታት ክትበጽሕ ምኽኣላ እዩ ዝግለጽ። እንተኾነ ኣብ 30ታት እትርከብ ተዋሳኢት ሆሊውድ ኢቦኒ ኦብሲድያን ሃብቲ ወለዶኣ ንምውሓስን ኣብ ሰፊሕ ንግዳዊ ትካላት ወፍሪ ብምግባር ሚልዮናት ኣብ ልዕሊ ሚልዮናት ዶላር ንምኽዕባትን ገና ነዊሕ መገዲ ናይ ስነ ጥበብ ሞያኣ ጀሚራቶ ምህላዋ ይግለጽ። መልእኽቱ ሕዝቶ ናይ ዝሕጂ ዘለዋ ጽሩይ ሃብታ ንምርዳእ ብሕፅር ዝበረ ታሪክ ህይወታን ሞያኣን ንርአያ እሞ ብዛዕባ ኣታዊኣን ደሞዛን እንታይ ክንምሃር ከም ንኽእል ንርኢ። ኣብታ ናይ ፈለማ ኩለን ጸለምቲ ደቂ ኣንስትዮ ጥራይ ዝነበርኣ በጦሎኒ ካልኣይ ኩናት ዓለም ዝተዋስኣተላን ኣብ ኔትፍሊክስ ድማ ኣብ ሓፂር እዋን ብዙሕ ተዓዘብቲ ካብ ዝረኸባ ፊልምታት ዝሰርሐት ኢቦኒ ኦብሲድያን ኣብ ኒው ፓልትዝ ኒውዮርክ ካብ ትሑታት ኤርትራውያን ስድራያ ተወሊዳ። እታ ተስፈውቲ መንእሰይ ኣብ ንእስነታ ኣዝያ ስነ ጥበባዊት ምዃና ትፍለጥ ነይራ። ከምኡውን ብተደጋጋሚ ግጥሚ ትጽሕፍን ሙዚቃ ንዓርኩታን ቤተሰባን ተቐርብ ምንባራ ይግለጽ። ዋላ እኳ ንጹር ተውህቦ እንተሃለዋ ክሳብ ብስምዒት ናብ ስነ ጥበብ ምእታዋ ምውሳእ ከም ሓደ ናይ ህይወታ መንገዲ ሓሲባቶ ኣይትፈልጥን ነይራ። ከምቲ ኦብሲድያን ኣብ 2021 ምስ መጽሔት ፍላውንት ኣብ ዝገበረቶ ቃለ ምሕተት ከም ዝገለጸቶ ዋላ እኳ 3 ስራሕ እናሰርሐት ከላ ንናይ ኮሌጅ መምሃሪ ክትከፍል ድኻም እንተነበራ ኣብ መጀመርታ ንሞያ ጋዜጠኛያ ናብ ቤት ትምህርቲ ከም ዝኸደት ትገልጽ። ንሳስ ዒባ ኣነ ብገለ መልክዑ ንኹልቲ ሰባት ክገብሮ ዝነግሩኒ ነገራት እገብር ነይረ ብምባል እቲ ኣነ ዝመስለኒ ናይ ህይወት መስመር እንተወሓደ ኣብዛ ሃገር ሓላፍነት ምውሳድ፣ ገንዘብ ምኽዕባት፣ ናብ ኮሌጅ ብምኻድ ዲግሪ ብምሓዝ ክትፈልጥ ኣዝዩ ኣገዳሲ እዩ ክትብል ወሲኻ ትገልጽ። እንተኾነ እዚ እኹል ኣይሰራሐለይን እዩ ሕጉስትን ጽቡቕን ኣይነበርኩን። በዚ ድማ ኢቦኒ ምስ ወላዲት ኣዲኣ ኣዝዩ ውፅኢታውን ኣገዳስን ዝርርብ ድሕሪ ምክያድ ወግዓዊ ናይ ኮሌጅ ትምህርታ ከተቋርጽ ወሲና። ብድሕሪዚ ኣብ ኒውዮርክ ኣብ ዝርከብ ታሪኻዊ ዊልያም ኤስፐር ስቱድዮ ስነ ጥበባዊ ስልጠና ክትወስድ ድማ ወሲና። ተዋሳኢት ኢቦኒ ኦብሲድያን ኣብ ዊልያም ኤስፐር ኣብ ዝነበረትሉ እዋን ቀልጢፋ ዓወት ከም ዝረኸበትን ብርክት ዝበሉ ነባሪ ምትእስሳራት ከም ዝገበረትን ምግላጻ ዘድልያ ኣይኮነን። ነዊሕ ከይጸንሐት ድማ ኣብ ነጻ ፊልምታትን ቀንዲ ንግዳዊ መዋዓውዒታትን ዕድላት ትረክብ ነበረት። ምስ ከም ትካላት ኒሎንን ቪዛን እውን ትሰርሕ ነይራ። ኣብ 2014 ደ ኣሜዚንግ ስፓይደርማን 2 ብተወሳኺ ብነጻ ድሕሪ ምስራሓ ኢቦኒ ኦብሲድያን ኣብ ከም ደ ቪክሰንስ ዌር ሄርትስ ላይ ከምኡውን ኔትፍሊክስስ ማስተርስ ኦፍ ናን ዝኣመሰሉ ፕሮጀክታት ቀልጢፋ ክረዲት ክትእክብ ጀመረት። ብተወሳኺ ካብ 2015 ክሳብ 2018 ዝነበረት ተኸታታሊት ፊልም ታፍ ላቭ እትብል ናይ ገዛ ርእሳ ናይ ዩቲዩብ ተኸታታሊት ፊልም ኣበጊሳ ብተዓዘብቲ ድማ ሰፊሕ ናዳ ረኺባ። ኣብ ስክሪን ብዕቱብ ንነፍሳ ድሕሪ ምጽናዕ ኦብሲድያን ኣብ ኢፍ ቤል ስትሪት ኮድ ቶክ፣ ሃንተርስ ከምኡውን በት ኦሪጂናል ሲሪስ ሲስታስ ብዘርኣያቶም ርኢታት ቀንዲ ተፈላጥነት ክትረክብ ጀሚራ። ኣብታ ዳሕራይቲ ፊልማ ደ 688 ንሞያኣ ዝያዳ ኣቓልቦ ከም ዘምጽኣላን መረጋገጺ ዘለዎ ኤ-ሊስተር ክገብራን ትጽቢት ይግበር። ዋላ እኳ ኦብሲድያን ብደሞዝ እትረኽቦ መጠን ዶላር ኣዝዩ ውሕድ ርድኢት እንተሃለወና ኣብ ዝሓለፈ ዓመታት ግን ካብ መዓልቲ ናብ መዓልቲ ደረጃኣ ብቐጻሊ እናወሰኸ ከም ዝመጸ ግን ክንግምት ንኽእል። ከም ኣባል ማሕበር ሳግ ኣፍትራ መጠን ንምምሕዳር ፈነወን ቴሌቪዥንን ዳግማይ ምርኢት ስራሕን ተረፍ ቸክ ክትረክብ እውን
መሰል ምርካባን እዚ ማለት ድማ ከም ተዋሳኢት ሞያ ዝዓበየ ተራ ምውሳድ ኣብ ዝቕጽለሉ ዘሎ እዋን ተሓላቒ ኣታዊ ኣምጽኡ ክበሃል ይከኣል። ብመሰረት ናይ ኩሎም ሃብታማት ሰባት ፍሉጥ ዝተጻረየ ሃፍቲ ፋይናንሳዊ ኣገልግሎት ዘቕርብ ኩባንያ አንዶሚኒ ኢቮኒ ኦብሲዲያን ልዕሊ $1 ሚልዮን ጽሩይ ሃፍቲ ከም ዘለዋ እዩ ዝገልጽ። ኢቮኒ ኦብሲዲያን ልዕሊ $1 ሚልዮን ክትሰርሕ ዘኽኣለት ሙሉእ ብምሉእ ባዕላ ብዝሰርሓቶ ሚሊዮነር ምዃና እውን ምፍላጥ ኣገዳሲ እዩ። እዛ ኮኸብ ተዋሳኢት ኣብ ነሓሰ 2023 ኣብ ጸሓፈቶ ናይ ኢንስታግራም ጽሑፋ ኣብ ስድራ ቤታ ንብረት ዝዓደገትን ዝውንንን ናይ መጀመርታ ሰብ ምዃና ኣብ ጸገም ክትጸንዕን ዓወት ክትረክብን ዘለዋ ተስፋ ንምእማኑ ዘጸግም ክእለት ከም ዘርኣየትን ገሊጻ ነይራ። ከምቲ እዛ ምስ ኤርትራዊት ኣዲኣን ዓባየን ጥራይ ዝዓበየት ተዋሳኢት ኣብ መግለጺ ናይቲ ጽሑፍ ዘስፈረቶ ንእተወሰነ እዋን ኣብ ስራሐየ ጸኒሐ ማማ ጓላ 6 መደቀሲ ክፍሊ ዘለዎ ገዛ ዝገዛኣላ መዓልቲ ክትርእያ ትነብር ነይራ። እዚ ድማ ገለ ካብቲ ክፋል ናይ ህይወተይ ዝግባኣ ነይሩ ክትብል ነታ ሕማቕ ኣጋጣሚ ኮይኑ ቅድሚ 2 ዓመት ካብዛ ዓለም ብሞት ንዝተፈለየታ ወላዲት ኣዲኣ ንዘለኣለም የምልኸክየ ብሰላም ዕረፊ ክትብል ልቢ ዝትንክፍ ጽሑፍ ኣብቲ ሓደ ካብ ብዙሓት ሰዓብቲ ዘለዎ ማሕበራዊ መራኸቢታት ዝኾነ ኢንስታግራም ጽሑፋ ዘስፈረት። ኣብታ ድሕርቲ ኣሜሪካ ጸለምቲ ክእለት ዘይብሎም ድኹማት ፍጥረት ኣብ ዝቝጸርሉ እዋን እዩ ሓንቲ ምስ ኣዲኣን ኣሓታን እትቕመጥ ሊና ዴሪኮት ኪንግ ዝተባህለት ጸላም ጓል ኣንስተይቲ ምስ ሓደ ኣብርሃም ዴቪድ ዝተባህለ ኣይሁዳዊ መንእሰይ ክብሩ ኣብ ዝሓለወ ፍትወት ኣትያያ ትርአ። እቲ እዋን ጥምጥም ካልኣይ ኩናት ዓለም ኣብ ዝካየደሉ ዝነበረ ግዜ እዩ። ኣብርሃም ድማ ሂትለር ንምጥፋእ ከም ኣብራሪ ነፋሬት ናብ ወተሃደራት ኣሜሪካ ተጸንበረ። ናብ ውትህድርና ክኸይድ እንከሎ ድማ ንኣፍቃሪቱ ካብ ውትህድርና ምስ ተመልሰ ቃል ኪዳን ከኣስረላ ምዃኑ ተመባፂዑ ተፋኒዋ። ኩናት ግን መምላስ ጥራይ ዘይኮነ መጥፋኡን ዝሓዘ እዩ። እዚ ገለ ካብቲ ብትካል ኔትፍሊክስ ብህይወት ካብ ዝተረፋ ኣባላት ቦጦሎኒ 6888 ተበጊሱ ኣብ ሓቀኛ ታሪኽ ዝተመርኮሰት ዘ 6888 እትብል ፊልም ናብ ህዝቢ ዝዘርጋሓን ኣድናቖት ኣትሪፋ ዘላ ፊልም ኮይና ኣብዛ ፊልም ድማ ናይ ሊና ዴሪኮት ኪንግ ጠባይ ሒዛ ዝተዋስአት ኤርትራዊት ኣሜሪካዊት ኢቮኒ ኦብሲዲያን እያ።